سلام زخبركم تعزبتي نلومي تداري دولو مسات زانتا حزنا لكم قريبنا لنا مكتتالكم بخبرنا الدم سديا دحر قطري تفضرو بعلا نتأقات عمز لبسطو مسيلو ببرهان صحي ينصبارق نبره تتعير كابتن نايجردين زي عنببو تغاريداتات دخم جانا نبرو التسعري كم كونفيت تفاحيلو بصعد عنبباتات ينصبارق نبره لؤم نفاس دما قبل العلال سدرابيتن فتوتن دمص موزيقا تسكيمو نبره دمص سايرن نتسحق صاب زقرصو كتبلاشو زي كأل كوينو زسمعنا عينت معلتي نيرو نحصير اوان زخونه سب زنقساقساي نبرن እቲ ነዊሕን ጽኑዕን ጸሊም ቶክሲዶ ዝለበሰ መርዓዊ ፍቕሪ ህይወቱ ክበጽሖ ተጸበየ ኣእዳዉ ቁሩብ እናተናወፀ ናብ መድረኽ ደው በለ ክዳን መርዓት ብድሕሪያ ይንሳፈፍ ነበረ ኣዒንታ ኣብ ናቱ ብልስሉስ ጽዑቕነት ናይ ሓደ ነዛህሞት እዚኣ ንዓመታት ዝተጸበየ ሰብ ኣተኲረን እንዳጠመታ እቲ ብልጭ ዝብል ቀይሕን ሰማያውን መብራህቲ ነቲ ፍጹም ማንኪዮር ዘለዎ ሓጹር እናቐብአ ከሎ ግን ፍሽኽታት ጋሻ ተቐየረ ሕሹኽታታት ከም ሃንደበት ዝሑል ንፋስ ኣብ መንጎቶም ህዝቢ ይንቀሳቐሱ ነበሩ ኣብ ወሰን እቲ ንብረት ሓያሎ መካይን ፖሊስ ሸተት ኢለን ደው በላ መርዓት ዕጡቓት መኮንናት ክወፁ ብምርኣያ ኣብ ኢዳ ዝነበረ ዕምበባ ሸተት ከም ዝብል ገበሮ ኣብ ሕያውነት ካልኣይ ዕድል ኣንጻር ጽልኢ ደው ምባል ተኣምኑ እንትኾንኩም ኣብዚ ሕጂ እዋን ውሕድ ካልኢት ወሲድኩም ነዛ ቪድዮ ላይክ ግበሩላ كسمعا زدليو سب شير بمقبار حسابكم اب كومنت قدفو ابزا channel kindness and motivation journey subscribe قبرو ناتكم دقف زيادة حقنيان حيالن زانتاتات هياو نمقبار يحقزنايو اتوماقايش زي فلطوا نقر انتهاليو كدم قرب دقايق براي كابتي اب قربيت زنبره قزا تاوعيد تغيرو نبره حانتي صعدا قربيت مريرن زتراترن بزعباتي متقخاب زي تلمد نقر حبرت بمسكوت قولي حلا مبزحتهم تسألمت زخونو قايش ترايريا موزيكان سحاقن سميعا قل عينت تساقم مخانو وسينا نيرا مرعا خون كان زقل اي حاسبتون كم اون اي حاتتتن ندحنت اتي تسمو زبال قبابئا كان تفرح بمقلات ترايا نابوليس دويلا اتهم مكوننات ان غروب مسمتو وطري هياو نقر نبرا قل قايش ببحريعو من قدي ندحريت تملسو اتحاقوس زملقو قصهم بزستسحبه ناي زي مرققا سميعيت وررهم مرعات ኣብ መንጎ ዘይምእማንን ፍርሕን ብምእታው ኣብ መፋርቕ ስጉምቲ በረድ ኮነት ኣብዛ ከተማያ ዓብያ ነይራ ግምታት እንታይ ክገብሩ ከም ዝኽእሉ ትፈልጥ ነበረት ኣቦኣ ኣብ ቅልጽማ ሒዙ ንኽከላኸለላ መሲሉ ተጠርነፈ ቆልዑ ናብ ወለዶም እናተሰሓቡ እቲ ንጹህ ፍሽኽትኦም ብስቕታ ተተኪኡ እታ ጎረቤት ንባዕላ ኣብ ቅድሚት ገዝኣ ኢዳ ጣሚራ ከንፈራ ናብ ስሙይ መስመር ተጸቒጣ ተራእየት ስክፍትኣ ምኹኒ ክኸውን ንምርኣይ ምጽዳቕ ትጽበ ነበረት እቲ ሓላፊ መኮንን ገጽ መርዓዊ ኣብ ዝረኣየሉ ህመት ግን ኩሉ ተቐየረ እቲ መኮንን እናሓሰበ መንጋጉ እናንቀሳቐሰ ኣብ መስመሩ ደው በለ እቶም ካልኦት ብድሕሪኡ ዝነበሩ መኮንናት እውን ከምኡ ደንፂዎም ይመስሉ ነበሩ ኣብቲ መድረኽ ዝኾነ ሰብ ኣይረኣዩን ነይሮም ኣብ ጎኖም ዝሰርሑን ዘኽብርዎን ዋላ እውን ዘድንቕዎን ሰብ ካብ ርሑቕ ይርእይዎ ነበሩ እቲ ቶክሲዶ ዝለበሰ ሰብኣይ መርዓዊ ጥራይ ኣይነበረን ከንቲባ እታ ከተማ እዩ ነይሩ እቲ ምግንዛብ ከም ማዕበል ኣብ እምኒ ዝሃርም ወቕዐ ብቕጽበት እቲ ወጥሪ ካብ ጥርጣሬ ናብ ስምባደ ተሰጋጊሩ ካሜራታት ቴሌፎናት ኣጋይሽ እቲ መርሒ ሓላፊ ኣብ ዝተገልበጠላ ህሞት ናብታ ሕጂ ፍሕሽው ዝበለትን ዝረዓደትን ትመስል ዝነበረት ጎረቤት ዘይንበብ ቆላሕታ እናሰኣላ ሒዘንኦ እዚ እቲ ክትዕዘቦ ተስፋ ዝገበረቶ ሕንፍሽፍሽ ዝመልኦ ትርኢት ኣይነበረን እዚ ምትእኽኻብ ሓደገኛ ኣይነበረን ኣብቲ ሕብረተሰብ ብዝለዓለ ኣገልጋሊ መንግስቲ ዝምራሕ ዝነበረ ሕጋውን ጽቡቕን መርዓይ ነይሩ ንማዕርነት ንሓድነት ንኸምኣ ዝኣመሰሉ ሰባት ብሂወት ክጸንሑ ዝሰርሕዎ ምፍልላይ ንምውጋድ ዓመታት ዘሕለፈ ሰብኣይ እቲ ብህድኣትን ክብሩን ዝፍለጥ ከንቲባ ዋላ ኣብ ትሕቲ ጸቕጢ ንቕድሚት ሰጊሩ እቲ ኣየር ገና ኣብ ከባቢኡ ዝነበረ ይመስል ኣዒንቲ ሕጺቱ ብስምዒታ ይንጸባረቓ ነበራ ካብ ሓጎስ ናይታ መዓልትን ካብ ምቁራፀን እቶም ኣጋይሽ እቲ ፍጻሜ ተሰሚዕዎም ርእሶም ቁሩብ ንላዕሊ ክሕዙ ጀመሩ እቶም መኮንናት ስቕ ኢሎም ቃላት ተለዋወጡ ባህርያቶም ካብ ስልጣን ናብ ይቕሬታ ይቕየር እታ ዝጠርዐት ጎረቤት ኣብ ሓደ እዋን ኣብ መንኩባ ብተጻራሪ ዝዓረፉ ኣእዳዋ ሕጂ ኣብ ጎድና ተሰቒለን ኣለዋ ክብደት ጌጋኣ ሙሉእ ብምሉእ ኩሉ ሰብ ክሪኦ ከኣለ ዛንታ ናይዛ መዓልቲ ግን ብድምፂ ሳይረን ኣይጀመረን ቅድሚ ዓመታት እዩ ነይሩ እቲ ሽዑ ዳዊት ዝበሃል መንእሰይ ጥራይ ዝነበረ ከንቲባ ንዓወት ዝኾነ ሰብ ቀዳማይ ምርጫ ኣብ ዘይነበረሉ እዋን እዩ ኣብ ትሑት ከባቢ እናዓበየ ድኽነትን ኣድልዎን
ካብ ብፅሒቱ ንላዕሊ ማዕፆታት ኣብ ገፁ ዝተሃርመሉ ኣጋጣሚ ነበረ። ክሳብ ኮሌጅ ክልተ ስራሕ ሰሪሑ መብዛሕትኡ ግዜ ብዘይድቃስ ይኸይድ ነበረ። ለውጢ ደው ኢልካ እንተዘይሰሪሕካሉ ዘይከኣል እዩ ብዝብል እምነት ተደሪኹ ናብ ከንቲባ ምድያቡ ብፖለቲካዊ ፍሉይ ዕድል ኣይነበረን። ማልያ ዘይብሉ ማሕበረሰባዊ ፕሮጀክትታትን ነቶም በቲ ስርዓት ዝተረስዑ ዓሚቕ ርህራሄን እዩ ነይሩ። ኣብ ሓደ ካብቶም ማሕበረሰባዊ ድፊኢት ድማ እዩ ምስ ኣማራ ዝተባሃለት መምህር ንሳ ኣብ ሰሙናዊ ዕረፍቲ ብወለንተኣ ንብሕታዊ ሓገዝ ከኻፍሉ ዘይክእሉ ህፃናት ትምህር ዝነበረት ብዓቢ ምልክት ዘይኮነስ ብናይ ሓባር ክብርታት ብናይ ምሸት መደባት መንእስያት ምውጣን ብህድኣት ዝርርባት ብዛዕባ ገዛ ብሓቂ እንታይ ማለት ምዃኑ እዮም ዝመያየጡ ነይሮም። ፍቕሮም ብቐጻሊ እናዓበየ ኸደ ምስቲ ናይ ምብፅዓ መርዓ መሰረት ካብ ቃላት ንላዕሊ ዝገብሩ ዓይነት። ይኹን እምበር ዳዊት ከም ከንቲባ መጠን እውን እንተኾነ ፀልኢ ትበልፆ ነገር ከም ዘይኮነ ይፈልጥ ነይሩ እዩ። ኣብ ጽላሎት ናይቶም ክቕየሩ ዘይደልዩ ኣእምሮታት ተሓቢኣ ነበረት። ኣብኡ ኣብቲ ብጎኒ ዘጥምት ድኳን ምግቢ ኣብቲ ናይ ዝተወሰኑ ክፍልታት ክኣቱ ከሎ ዝነበረ ምጉርባም እዩ ነይሩ። ሕጂ ድማ ኣብታ ሓድሽ ምዕራፍ ክትጅምር ዝተሓስበት መዓልቲ ብልጭ ዝብል መብራህቲ ተኸዲና ከይተዓደመት ኣትያ ነበረት። እቲ መርዓ ብጸጋ ዝተጠቕለለ ተጻብኦ ተጋህደ። እቶም መኮንናት ሓንቲ ማእሰርቲ ከይገበሩ ተበጊሶም። ገለ ኣጋይሽ ከይተረፈ ንሳቶምን ኣብ ማእከል ወገናውነት ካልእ ሰብ ከም ዝተታሕዙ ብዘይተዘርበ ኣፍልጦ ኣእዳዎም ይጭብጡ ነበሩ። እታ ጎረቤት ምንም እኳ ተጠማትነታ ውሕድ ኮይኑ እቲ ቦታ ቤት ማእሰርቲ ኮይኑ እንተተሰምዓ ናብ ገዛ ሸተት ኢላ ተመልሰት። ዳዊትን ኣማራን ቀፂሎም ሓያልን ዘይንቕነቕን ድምፂ ሒዞም መብፅዓታት ተለዋወጡ። ኣብ ትሕቲ ቀፅሪ ጽገሬዳ ዝገበርዎ ምስዓም ኣዋጅ ፍቅሪ ጥራይ ዘይኮነስ ሓጎስ ከም ዘይሰርቕ ክብሪ ክስበር ከም ዘይክእል ጽልኢ ድማ ምዝቃላዕ መብዛሕትኡ ግዜ ኣብቲ ዝመስሎ ዝነኣሰ ይመስል ዝብል መግለፂ እዩ ነይሩ። ከም ሰብኣይን ሰበይትን ንመጀመርያ ግዜ ምስ ሳዕስዑ ድማ እቲ ጣልዒት ካብቲ ሳይረን ዝነበረን ላዕሊ ዓዊሉ ነበረ። ጽምብል ጥራይ ዘይኮነስ ጽንዓት ማሕበረሰብ ከምኡ እውን እቲ ዝጸየቐ ህሞታት እውን እንተኾነ ኣብ ድሕሪት ክሃስስ ዝገብር ዓይነት ፍቕሪ እዩ ነይሩ። እዛ ዛንታ ልብኹም እንተደኣ ተንኪፋትኩም ነዛ ቪድዮ ላይክ ግበሩላ። ንሓይሊ ፍቕሪ ኣብ ልዕሊ ጸልኢ ንዝኣምን ሰብ ሼር ግበርዋ። ከምኡውን ኣብዛ ቻነል ሳብስክራይብ ብምግባር ኣገደስቲ ዝኾኑ ዛንታታት ክንነግር ይሕግዘና እዩ። ቅድሚ ምዛምና ካባኹም ክንሰምዖ ደስ ዝብለና ኣብዚ መርዓ ነርኩም እንተትኾኑ እንታይ መገበርኩም? ሓሳብኩም ኣብ ኮመንት ግደፉ። ምክንያቱ ሓደ ግዜ እቲ ዝሓየለ ለውጢ ዝጅምር ኣብ ኣዳራሽ ስልጣን ዘይኮነስ በቲ ተራ ሰባት ንቑኑዕ ደው ዝብልሉ ገባብ ሓደ ህሞት፣ ሓደ ምርጫ፣ ሓደ መርዓ ኣብ ሓደ እዋን እዩ። ንሎሚ ዘዳለናይ መደብ ኣብዚ ወዲእና ኣለና። ኣብ ቀጻሊ መሳጢ ዛንታ ስጋብ ንራኸብ። ሰላም።